ቫይረስ ኮሮና እንታይ ነው? ኮሮና ቫይረስ ናይ ተፈላለየ አይነታት ራስ ምትንፋስ ሰብ ቫይረስ ሀብራ መጽወይ ነው። ብዙሃት አይነታት ኮሮና ቫይረስ ከብዝ ዘይኮነ ናይ ምግፋዕ ምልክታት ክውና ይኽእሎም። ገሊኦም ከዓ ናብ ክብዝ በለ ዓይነት ሕማማት ክውና ኣብ ገሊ እዋናት ድማ ክሳብ ሞት የብፅሑ እዮም። ሓደ ሰብ ብኮሮና ቫይረስ ክትሓዝ ዝኽእል ብኸመይ እዩ? በቲ ሳርስ ኮቪድ 2 ዝበሃል ሕማም ክትተሓዝ ትኽእለሉ እንድሕር መራ ንሓደ ዝሕሙም ሰብ ብጣዕሚ ተቐሪብከዮ ትሕቲ 1 ሜትር ወይ ከዓ ካብቲ ዝተንፈስ እንድሕር ተንፊስካ ናብ ነብሳ ብኸምኡ ክትጥቃዕ ትኽእል ኢኻ። ኮሮና ቫይረስ ካብ ብመተሓላለፍ ብሰለስተ መንገዲ ክመሓላለፍ ይኽእል። ንሳቶም ከዓ ብምትምጣብ፣ ብኣየር ወይ ከዓ ብምትንኻፍ። ብንጥዛዝ ዝመሓላለፍ ንኣብነት ካብ ዝሓመመ ሰብ ክስዕል ወይ ከዓ ክህንጥስ ከሎ ክመሓላለፈካ ይኽእል። ብኣየር ከዓ ካብ ኣፍንጫ ወይ ኣፍ ካብ ሕሙም ዝመፅእ ንጥጣባት ብጥራያት ኣብ ኣየር ንዊሕ ግዜ ስለ ዝፀንሕ ወይ ከዓ ንዊሕ ግዜ ክኸይድ ስለ ዝኽእል ብኸምውን ክለግበካ ይኽእል እዩ። ተሳሰይቲ ከዓ ብምትንካፍ ዝመሓላለፍ ንኣብነት ንሶም ከዓ ሓደ ሕሙም ምስ ሰላም ምጭባጥ ወይ ከዓ ሓደ ሕሙም ምስተንክፉ ነገራት ምትንካፍ። ንሱ ከዓ ኣብነት ናይ ማዕፅ መትሓዚ፣ ናይ ልቺ መወለ መጥፊ ወይ ከዓ ናይ ሽራ መጠወቂ ክኾኑ ይኽእል እዩ። ምልክታት ሕማም ኮሮና ቫይረስ ረስኒ ክህልወካ ይኽእል፣ ሰዓል፣ ምትንፋስ ይኸብደካ፣ ቃንዛ ርእሲ፣ ድኻም ወይ ከዓ ብጥዕና ወይ ብምሸታዊ ክእለት ምጥፋእ። ቃንዛ ጭማ ወዳ ትገብር ይኽእል እዩ። ሓደሓደ ግዜ ከዓ ናይ ጎረሮ ምቅፃል፣ ናይ ኣፍንጫ ምጥፋእ ወይ ከዓ ምዕፋን፣ ከምኡ ውን ናይ ምጥዓምን ምሽታት ምጥፋእ ክገብር ይኽእል እዩ። ከምኡውን ብህንጣስ ምልክታት ሕማም ኩርስ ኮሮና ክኸውን ይኽእል እዩ። ምልክታት ናይ ሕማም ኮሮና ቫይረስ ከም ዘሎካ እንተጠረጢርካ ተመርመር። ኮቪድ-19 ምጉንፋዕ ወይስ ሰዓሊ ወላ ኣለርጂ? ንኮቪድ-19 ክኾን ከሎ ሕማም ሰዓል ቫይረስ ክኸውን ናይ ርክሲ ሕማም እዩ። ስለዚ ምልክታት ዝኾነ ናይ ርክሲ ምትንፋስ ኣካላታዊ ናይ ኮሮና ምርምር ክግበረልካ ኣለዎ። ምልክታት እንተሃልዩን እንታይ ይገብር? ንሳቶም ከዓ እንተሓሚምካ ኣብ ገዛ ተዓፀው። ምልክታት ሕማም ኮሮና እንተዘለዉካ ክትምርመር ኣለካ። ኣብ መርመረካ ኣበይ ክትምርመር ትኽእል? ንሱ ከዓ ምልክታት ሕማም ኮሮና እንተልዩካ ናይ ማእከል ሕክምና ክትድውል ትኽእል ኢኻ። ኣብኡ ከዓ ኢንፎርሜሽን ክትረክብ ትኽእል ኢኻ። ንሱ ከዓ በዚ ወሳይ ፎን እዚ ከዓ ድውል 69381108። ብድሕሪኡ ካብኡ ናይ ማእከል ሕክምና ምስ ደወልካ ቁፅሪ ቦታ ምስ ተዋሃበካ ኣብ ኣድረሻ ዶካ ኤምቢ ቫሽተ 1617 ክሮኬ ከትካ ክትምርመር ትኽእል። ውፅኢት ምርመራኻ ብኸመይ ኢኻ ትረኽቦ? ንውፅኢት ምርመራኻ ንክትረኽቦ ድሕሪ 1-2 መዓልቲ ናይ ኮሮና ውፅኢትካ ምርመራኻ ኣብ ሄልት ሰነር ገዳትኑ ኣቲኻ ክትረኽቦ ትኽእል ኢኻ። ሕማም ኮሮና እንተሂዝካ ምዝሓመምካ በቲ ውፅኢት ተረኺቡ ዝብል ክትርከብ ኢኻ። ንእዚ ከዓ ፖዘቲቭ ዝበሃል ማለት እዩ። እንተሓሚምካ እንተዘይኮንካ ግን በቲ ውፅኢት ኣይትረኽበን ዝብል ናይ መርመራኻ መስኽ መፀካ እዩ። በቲ ውፅኢት መርመራኻ እንድሕር ኣለውካ ተረጋጊፁ ወይ ከዓ ፖዚቲቭ ተባሂልካ በቲ ውፅኢት መርመራኻ ካብ ካልኦት ክትግልገል ኣለካ። ንስኻ በይናኻ ትኮን ኣለካ ማለት እዩ። እቲ ኮምናኻ ነቲ ልዕሊ ምቁፅፃር ናይ ላዕሊ ምቁፅፃር ምውፃእ ምግብባር ክዳውለልካ እዩ። ንስኻ ዝቕመጡ ከዓ ናይ ቀረባ ረኸባን ትረኽቦም ሰባትን ንኩሎም ውን ክንሸቡ እዮም። እቲ ሕማም ከየላዕ ብኸመይ ንከላኸል? ብሰለስተ መንገዲ ክንከታተል ንኽእል። ንስኻ ሓደ ካብኡኻ ብፅቡቅ ፅሬት ምሕላው ልዕሊ ምሕጋዝ ዝሕግዝ ኣገዳሲ ነገራት እዩ። ብዘይተሓፀበ ኢድካ ውን ናብ ገዝካ ዘይምትንካፍ ንዝኾነ ሕማማት ንኸይለግቢ ይሕግዘካ እዩ። ብዝከኣል መጠንካ ማሕበራዊ ምርካብ ክትግደብ ኣለካ። ካብ ገዛኻ ተገሊልካ ምፅናሕ እንታይ እዩ? እቶም ኮቪድ-19 ዘመርመሩ ኣለኩም ዝተባሃሉ ኣብ ግዜ ተገልጊሎም ክፀንሑ ኣለዎም። ኣብ ገዛ ኮንካ ክትንሸብ ዘይትኽእል እንተ ኮንካ እቲ ኮሙና ብመፀንሐ ብተኻለ መጠን ካብ ገዛ ክትረክብ ክሕግዘካ እዩ። ኣብ ግዜ ምሻብ እንታይ እዩ? ኮቪድ ከም ዝሓመመ ሰብ እንትፈልጥ ሰብ ርኸብ ዝነበሮ ዝኾነ ይኹን ኣብ ገዙ ክንሸብ ኣለዎ። ምስቲ ሕሙም ናይ ቀረባ ርክብ ከም ዝገበረ ሰብ እንተተቆፂርካ ካብቲ ኮሙና ዝርከቡ ናይ ላዕሊ ምክትታል ወይ ከዓ ኮንትሮል ዝገብሩ ጉጅለ ክድውልልካዮም ካብ ሽዑ መፅኽዋ በካ እዩ።